ስዑድ ዓረብ ንወደብ ዓሰብ ናይ ኤርትራ ብቢልዮናት ዶላራት ክትጫረቶ ምዃና ይግለጽ ኣሎ። ወፍሪ ስዑድ ዓረብ ወደብ በርበራን ቀርኒ ኣፍሪቃን ጂኦፖለቲካዊ መልክዑ ዳግማይ ብኸመይ ይግለጽ ዝብል ድማ ኣብ ገማግም ኤርትራ ዝርከብ ወደብ ዓሰብ ኣብ ቀርኒ ኣፍሪቃ ኣቓልቦ ቁጠባውን ፖለቲካውን ጂኦግራፋውን ስዑድ ዓረብ ኮይኑ ቆልቂሉ ከም ዘሎ ዝግለጽ ዘሎ ኮይኑ፣ ተራ ስዑድ ዓረብ ከም ታሪኻዊ መንጎኛ ምስ ዕላማታት ቁጠባዊ ምዕባይ ራእይ 2025 ጀሚሩ ኣብ ልምዓትን ትሕቲ ቅርጽን ጂኦፖለቲካውን ጽምዶን ነዚ ዞባ ምርግጋእ ከም ወሳኒት ሃገር ይገብራ። ስዑድ ዓረብ ቀርኒ ኣፍሪቃ ድሕሪ ናይ 10 ዓመታት ኲናተይ ሰላም ዝምድና ኤርትራን ኢትዮጵያን ናብ ንቡር ዘምጸ ናይ 2018 ውዕል ሰላም ጅዳ ከም ሸምገለቶ ዝዝከር ኮይኑ፣ እቲ ሕቡራት ኤምሬት ዓረብን ሕብረት ኣፍሪቃን ዝርከቦ ደገፍ ብሽምግልና ዝተገብረ ስምምዕ ኣብ ዞባዊ ዲፕሎማስያዊ ነጥቢ መቐይሮ ተመዝጊቡ ምንባር ናይ ትማሊ ተዘክሮ ኮይኑ፣ ከምኡ እውን ስዑድ ዓረብ ጂኦግራፍያዊ ቅርብነትን ቁጠባዊ ቅርብነትን ጽልዋን ብምጥቃም ንኢትዮጵያ ኣብ 2019 ንክልተኣዊ ንግዳዊ ወሳኒ ዝኾነ ትሕቲ ቅርጺ ንምምዕባል ናይ 140 ሚልዮን ዶላር ልቓሕ ዝሃበት ኮይና፣ እዚ ተበግሶ እዚ ንሰላምን ምዕባልን ዝዓለመን ንኢትዮጵያ ናብ ዶባት ኤርትራ ብምእታው ተጠቃምነት ኣፍደገ ባሕሪ ንምርካብ ዝዓለመ እዩ ነይሩ። እታ ሃገር ኣብ ኤርትራ ወደብ ዓሰብ ዝሓሰበቶ ናይ ብዙሕ ቢልዮናት ዶላራት ወፍሪ ኣብ ቀርኒ ኣፍሪቃ ዓሚቝ ስትራቴጂካዊ ለውጢ ንምምጻእ መድረኽ ትሰርዕ ከም ዘላ እዩ ዝግለጽ ዘሎ። ወፍሪ ቢልዮናት ዶላራት ንሪያድ ከም ቀንዲ ተዋሳኢት ናይ ዞባ ጥራሕ ዘይኮነ ዘምጽስ፣ እታ ኣብዚ ውሽጢ ቀጠና ወሳኒት ንግዲ ቀይሕ ባሕሪ ዝጸንሐ ዓብላልነት ካልኦት ዓለማውያን ሓይልታት ከም በዓል ኢማራት ዓረብ፣ ቱርክን ቻይናን ሩስያን ዝፈታተን ክኸውን እዩ። እዚ ወደብ ዓሰብ ዝካየድ ወፍሪ ንድልየት ኣፍደገ ባሕሪ ኢትዮጵያ ብዓብይኡ ዝዘርግን ኢትዮጵያ ናብ ቀይሕ ባሕሪ ትገብሮ ናይ ሃንደፍደፍ ዘኽትምን ኢትዮጵያ ብመሬት ዝተኸበበት ሃገር ከም ምዃና መጠን ነዚ ኩነታት ኣብ ግምት ብምእታው ኣብ ትሕቲ መሪሕነት ኣራት ኪሎ ዘሎ መንግስቲ ንወደባት ኤርትራ ከም ናቱ ገይሩ ምርኣዩ ንወደባት ኤርትራ ከም ናቱ ገይሩ ምርኣይ ኣፍደገ ባሕሪ ክረክብን ክምነን ዝጸንሐ ምዃኑ ዝፍለጥ ኮይኑ፣ እምበኣርከስ ኢትዮጵያ ከምዚ ዓይነት ናይ ዓሰብ ተጠቃምነት ንምሓዝ ወታደራዊ ስጉምቲ ከይተረፈ ክግበር እዩ ዝበሃለሉ ዘሎ እዋን፣ እንተኾነ ግን ተሳትፎ ስዑድ ዓረብ ናይ ኤርትራ ናይ ምክልኻልን ዓቕምን ቁጠባ ብምዕባይ ከም ዝኣመሰለ ባህግታት ዝዓግት ዘኽእል ኮይኑ፣ እዚ ኸዓ ዝኾነ ይኹን ብኢትዮጵያ ክውሰድ ንዝኽእል ስጉምቲ ዋጋ ዝሓትትን ፖለቲካዊ መዳይ ዘይጸንዕን ክገብሮ ከም ዝኽእል ድማ ይግለጽ። ኤርትራ ምስ ስዑድ ዓረብ ምጽንናዓ ኣንጻር ወታደራዊ ድልየት ኢትዮጵያ ከም መከላኸሊ ስልቲ ድማ ከገልግል እዩ። ከምኡ እውን ኣብ ልዕሊ ዓሰብ ዘለዋ ልኡላውነት ብዘይ ዝኾነ ይኹን ብድሆ ክትሓልፎ ከም ትኽእል እዩ ዝግለጽ ዘሎ። እዚ ሽርክነት እዚ ንመርገጽ ኤርትራ ጥራሕ ዘድልድል ዘይኮነስ፣ ነዚ ዲፕሎማስያዊ ሓይሊ ዞባ እውን ከሰጋግር ዘኽእል እዩ። እዚ ድማ ጽልዋ ኢትዮጵያ ኣብ ልዕሊ ምትእትታው ኣፍደገ ቀይሕ ባሕሪ ከውጽኦ ከም ዝኽእል ድማ ይግለጽ። ወፍሪ ስዑድ ዓረብ ቀርኒ ኣፍሪቃ ካብ 2000 ክሳብ 2017 ናብ 13 ቢልዮን ዶላር ምምዳቡ ዝፍለጥ ኮይኑ፣ እዚ ድማ ብሰንኪ ድልየታት ውሕስነት ምግብን ኣብ ትሕቲ ራእይ 2030 ቁጠባዊ ዕብየት ንምምዕባል ምዃኑ እዩ ዝግለጽ ዘሎ። ስዑድ ዓረብ ወደብ ዓሰብ ተካይዶ ወፍሪ ካብ ቁጠባዊ ምምዕባል ንላዕሊ ዘምልክት ምዃኑ እዩ ዝግለጽ። ኣብ ጂኦፖለቲካዊ ቀርኒ ኣፍሪቃ ስትራቴጂካዊ ዳግመ ምዕራይ ዘንጸባርቕ ክኸውን ከም ዝኽእል ድማ እዩ ዝግለጽ። እዚ ዳግመ ምትዕራይ እዚ ኣብ መንጎ ስዑድ ዓረብን ኤርትራን እናዓበየ ዝኸይድ ዘሎ ሽርክነት ዘንጽር ኮይኑ፣ ሓደ ካብቶም ኣገደስቲ መስመራት ባሕሪ ዓለም ረብሓታት ንምሕላው ዝዓለመ ምዃኑ እዩ። ከምዚ ዝኣመሰለ ሽርክነት ሚዛን ዞባዊ ሓይሊ ብዓብይኡ ክቕይር ከም ዝኽእል ድማ ይግለጽ። ንኤርትራ ጸቕጢ ኢትዮጵያ ክትጻወር ዘድሊ ደገፍ ክህባን ጽልዋ ስዑድ ዓረብ ጂኦፖለቲካዊ ቀርኒ ኣፍሪቃ ድማ ክዓቢ ምዃኑ ድማ ይንገር። ካብዚ ሓሊፉ እዚ ስጉምቲ ስዑድ ዓረብን ካልኦት ተሳተፍቲ ሓይልታትን ምሕዝነቶም ዳግማይ ንኽፍትሽን ስትራቴጂካዊ ዳግመ ክፍቲ ክገብራ ዘኽእል ስጉምቲ ምዃኑ ድማ ይግለጽ። ዞባዊ ተሳተፍቲ ሓይልታት ከም በዓል ኢማራት ዓረብ፣ ቱርክን ቻይናን ሩስያን ዘጠቓልል ኩለን ኣብዚ ቀጠና ባሕሪ ናይ ዞባ ፍሉይ ረብሓ ከም ዘለወን እዩ ዝንገር። ነፍሲ ወከፍ ሃገር ንልምዓትን ወፍርን ዲፕሎማስያዊ ጽልወን ንምስፋሕ ክሰርሓ ከም ዝጸንሓ ድማ ይፍለጥ። ከምኡ እውን ሪያድ ኣብ ዓሰብ ሓድሽ ኣቕልቦ ምግባራ እቲ ዝቀየር ዘሎ ኪዳን ስልጣን ንምምላስ ስትራቴጂካዊ ዳግማይ ክሓስቡ ይደፋፍኦም ከም ዘሎ ድማ ይግለጽ ኣሎ። ሶማሊላንድ ኣብ ከባቢ ዓሰብ ዝግበር ምዕባለታት ዝተሓዋወሰ ትርጉም ክህልዎ ይኽእል እዩ። ሓይሊ ወፍሪ ዓሰብ ግን ገለ ኣቓልቦን ጸጋታትን ኣብ ወፍሪ ኢማራት ዓረብ ዝድገፍ ወደብ በርበራ ክሰሓብ ከም ዝኽእል እዩ ዝግለጽ። ብኻልእ ወገን ድማ ጂኦፖለቲካዊ ወጥርን ምሕያል ዓሰብ ኣብ ቀይሕ ባሕሪ ብዙሓት መሻርኽቲ ወደባት ምህላወን ስትራቴጂካዊ ኣገዳስነቱ ከረጋግጽ ይኽእል እዩ። እዚ ድማ ሓፈሻውን ጸጥታውን ቁጠባውን ንጥፈታት ዞባ ክውስኽ ከም ዝኽእል እዩ ዝንገረሉ። እቲ ኣብ መንጎ ሶማሊላንድን ኢትዮጵያን ክኽተም ተሓሲቡ ዝነበረ ስምምዕ ኣብ ወጥሪ ከም ዝኣተወ ዝዝከር ኮይኑ፣ ኢትዮጵያ ድማ ካብ ቀይሕ ባሕሪ ክትንጸል ከም ዝኸኣለት እዩ ዝግለጽ። ብፍላይ ምስ ሶማሊላንድ ክትገብሮ ሓሲባ ዝነበረ ስምምዕ ምፍራሱ ዝዝከር ኮይኑ፣ ንግስነት ስዑድ ዓረብ ምምዕባል ወደብ ዘመናዊ ብምግባር፣ እስላማዊ ወደብ ጅዳን ወደብ ንጉስ ዓብደል ዓዚዝን ኣቓልቦ ተዋሂብዎ ዝተሰርሐሉ ኮይኑ፣ መስመራት ቀይሕ ባሕሪ ንምዕባይ ዘለዋ ሰፊሕ ስትራቴጂካዊ ዘንጸባርቕ እዩ። ናይ ኤርትራ ዓሰብ ዓሚቕ ማያት ኣብ ዝርከብ ከም ምዃኑ መጠን፣ ከምኡ እውን ቅርበት መጻብብ ባብ ኤል መንደብ 10 ሚእታዊት ካብቲ ዓለማዊ ንግዲ ባሕሪ ዝሓልፈሉ ስትራቴጂካዊ መጻብቦ ስለ ዝርከብ፣ ብስዑድ ዓረብ ዝምራሕ ተበግሶታት ስትራቴጂካዊ ወፍሪ ተጠቃምነት ከም ዝገብራ ድማ ይግለጽ። መሰረታዊ ትሕቲ ቅርጺ ዓሰብ ኣብ ዓሚቕ ማይ ዝተደኮነ መዐሸጊ መራኽብ፣ ናይ ካርጎ መሳርሕታት ጽዕነት፣ ከምኡ እውን ንዓበይቲ ንግዳውን ወታደራዊ መራኽብ ኣገልግሎት ክህብ ዘኽእል መኻዝናት ዘጠቓልል ምዃኑ ይፍለጥ። ስዑድ ዓረብ ምሕዳስ ዓሰብ ዘለዋ ተገዳስነት ምስቲ መርበብ ወደባት ቀይሕ ባሕሪ ንምቋም ዘለዋ ዕላማ ዝስማማዕ ኮይኑ፣ ኣብ ጅቡቲ ጽግዕተኛ ካብ ምዃን ንምንካይ ክሕግዛ ከም ዝኽእል እውን ይግለጽ። ባንኪ ዓለም 2025 ኣብ ዘካየዶ ፕሮጀክት ምሕዳስ ወደባት ዓሰብ ዘመናዊ እንተኾይኑ፣ ማእከል መተሓላለፊ መራኽብ ዘለዎ ዓቕሚ ዘነጸረ ኮይኑ፣ ዓመታዊ ፍርያት ካብ 2.8 ቢልዮን ቶን ናብ 5 ሚልዮን ቶን ክውስኽ ከም ዝኽእል ይሕብር። ከም በዓል ሕቡራት ኤምሬት ዓረብን ቱርክን ዝኣመሰላ ተቐናቐንቲ ሃገራት ወደባት በርበራ፣ ሶማሊላንድ፣ ጅቡቲ ኣቢለን ጽልወን ኣብ ዘስፋሕፍሓሉ ዘለዋ እዋን ወደብ ዓሰብ ምስ የመን ቅርበት ከም ዘለዎ ዝፍለጥ ኮይኑ፣ ዋላ እኳ ኤርትራ ኣብ 2024 ነቲ ብቐጠር ዝመሓላለፍ ኣብ ጅቡቲ ብምዕጻዋ ዝጸንሐ ዶባዊ ዘይምርድዳእ ይኹን ነቲ ብስዑድ ዓረብ ዝምራሕ ወታደራዊ ስርሒታት ከም ብጂኦፖለቲካዊ መስመር ምዃኑ እዩ ዝግለጽ። ንኤርትራ ወፍሪ ስዑድ ዓረብ ኣብ መንጎ ኣህጉራዊ ተነጽሎ ናይ ህይወት መስመር ዝህብ ኮይኑ፣ ኣብ 2023 ክልተኣዊ ንግዲ ብቐንዱ ኣብ ናውቲ ህንጻ 3.7 ሚልዮን ዶላር በጺሑ ምንባሩ ድማ ይፍለጥ። ሃገራዊ ውጥን ትራንስፎርሜሽን ስዑድ ዓረብ ምስ ሃገራት ቀርኒ ኣፍሪቃ ንዝነበሮ ቴክኒካውን ሳይንሳውን ሽርክነት ቀዳምነት ብምሃብ ውሕስነት ምግብን ሻቕሎት ኣልበኝነትን ንምፍታሕ ዝዓለመ ምንባሩ እውን ይፍለጥ። ኣብ 2021 በዓል መዚ ወደብ ስዑድ ዓረብ ኣብ ጂዛንን ቡለንን ዘጠቓልል ኣብ ትሕቲ ምድላያት መስርሕ ምትሕልላፍ ወይ DOT ንብዙሕ ዕላማ ዘለዎም ተርሚናላት ከማዕብሉ ናይ ብሕቲ ወፈርቲ ዓዲሙ ዝነበረ ኮይኑ፣ እዚ ድማ ኣብ ዓሰብ ክድገም ከም ዝኽእል እዩ ዝግለጽ ዘሎ። ኤርትራ ብውሕስነት ጸጥታ ስዑድ ዓረብ ተደጊፋ ስርዓተ ምክልኻል ኣየር ዘጠቓልል ወታደራዊ ትሕቲ ቅርጺ ዓሰብ ኣጽኒዓቶ ከም ዘላ እዩ ዝግለጽ ዘሎ። ክቡር ፕሬዚደንት ኢሳያስ ኣፈወርቂ ኣብ መጋቢት 2025 ናብ ልኡል መሓመድ ቢን ሳልማን ዘመሓላለፎ መልእኽቲ ከም ዘመላኽቶ ድማ፣ ክልተኣዊ ዝምድና ደጊሙ ዘረጋግጽ ኮይኑ፣ ስዑድ ዓረብ ንመሬታዊ ሓድነት ኤርትራ ክትድግፍ ዝሕብር ምዃኑ ይግለጽ። ይኹን እምበር፣ ኤርትራ ኣብ 2024 ምስ ሕቡራት ኤምሬት ዓረብ ዝተኣሳሰር ትካላት ካብ ወደባዊት ከተማ ባጽዕ ምስጓጓ ኣብ ልዕሊ ወታደራዊ ወፍሪ ወሽመጥ ዓረብ ዝተፈጠረ ወጥሪ ዘርድእ ምዃኑ ይሕበር። ዓሰብ ኣስታት 200 ሚልዮን ዶላር ወጻእታት ከም ዘድልዮ ባንኪ ዓለም ኣብ ዘውጽኦ ጸብጻብ ገሊጹ ዝነበረ ኮይኑ፣ ብተወሳኺ ወደብ ዓሰብ ምስ ተሓደሰ ኣስታት 300,000 ሰባት ወፍሪ ክገብሩ ከም ዝኽእሉ ገሊጹ። ኣብ መወዳእታ ትጽቢት ዝግበረሉ ወፍሪ ስዑድ ዓረብ ዓሰብ ካብ ቁጠባዊ ወፍሪ ንላዕሊ ምዃኑን ኣብ ቀርኒ ኣፍሪቃ ንዝርከብ ዞባዊ ኣሰላልፋ ዲፕሎማስያዊ ሓይሊ ዳግማይ ክገልጽ ዘኽእል ስትራቴጂካዊ ሓይሊ ምዃኑ እዩ ዝንገረሉ። ቀይሕ ባሕሪ ተወዳዳሪ ጂኦፖለቲካዊ ቦታ እናኾነሉ ዝኸደሉ ዘሎ እዋን፣ ተግባራት ስዑድ ዓረብ ምስ ምላሽ ዞባውን ዓለማውያን ሓይልታት ተደሚሩ ንመጻኢ ፖለቲካዊ መልክዕ ናይዚ ዞባ ወደብ ዓሰብ ክጸሉ ምዃኑ ዘጠራጥር ነገር ከም ዘየለ እዩ ዝግለጽ። ብሰኑይ ዘይቀጥታዊ ዝርርብ ሓማስ እስራኤል ነግብጺ ንምጅማር ምድላዋት ኣብ ዝግበረሉ ዘሎ እዋን፣ ፕሬዚደንት ኣሜሪካ ዶናልድ ትራምፕ ኩሎም ጻዕርታት ኣብ ምውዳእ ኲናት ቃዛ ዝሳተፉ ዞባት ብቕልጡፍ ስጉምቲ ክወስዱ ኣተሓሳሲቡ። ሓማስ ጅሆታት ንምፍታሕ፣ ምሕደራ ቃዛ ንፍልስጤማውያን ቴክኖክራት ምሃብን ሓዊሱ ንገለ ክፋላት ናይቲ 20 ነጥብታት ዝሓዘ ውጥን ሰላም ኣሜሪካ እኳ እንተተስማዕምዐትሉ፣ ኣብ ካልእ ጉዳያት ግን ድርድር ክግበር ይደሊ። እቲ ጉጅለ ድማ ኣብ ዝሃቦ መልሲ፣ ብዛዕባ እቶም ኣብቲ እማመ ሰላም ዝሰፈሩ ቁልፊ ጠለባት፣ ምፍታሕ ዕጥቅን ኣመጻጽኣ ምሕደራ ቃዛን ዝኾነ ታራ ክህልዎም ዝብል ነጥብታት ግን ኣይጠቐሱን። ትራምፕ ኣብ ማሕበራዊ መራኸብታቱ ዘሕለፎ መልእኽቲ፣ እቲ ዝርርብ ኣዝዩ ዕዉት ከም ዝነበረ ብምግላጽ፣ ቀዳማይ ምዕራፍ ኣብዚ ሰሙን ክዛዘም ከም ዘለዎ ተነጊሩኒ ኣሎ፣ ኩሉ ሰብ ድማ ብቕልጡፍ ክስጉም ይሓትት ክብል ገሊጹ። ፕሬዚደንት ኣሜሪካ ወሲኹ፣ ግዜ ኣገዳስነት ኣለዎ፣ እንተዘይኮይኑ ድማ ሰፊሕ ምፍሳስ ደም ከስዕብ እዩ ክብል ገሊጹ። ትራምፕ ኣቐዲሙ ንጋዜጠኛታት ኣብ ዝሃቦ መግለጺ፣ እቶም ጅሆ ዝተታሕዙ ሰባት ኣብ ቀረባ እዋን ክፍትሑ ክጅምሩ ዝብል ግምት ከም ዘለዎ ገሊጹ። ብዛዕባ እቲ ኣሜሪካ ዘቕረበቶ እማመ ሰላም ድማ፣ ኩሉ ሰብ ዳርጋ ተስማዕሚዕሉ ስለ ዝኾነ፣ ምትዕጽጻፍ ኣየድልየናን እዩ፣ እንተኾነ ወትሩ ገለ ለውጢ ክህሉ እዩ ኢሉ። ንእስራኤል ዓብዩ ነገር እዩ፣ ንመላእ ዓረብ፣ እስላም፣ ዓረብን ዓለምን ዓብዩ ነገር እዩ። ስለዚ ብኡ ኣዚና ሕጉሳት ኢና ክብል ወሲኹ ገሊጹ። እዚ ከምዚ ኢሉ እንከሎ፣ ሓማስ ነቲ ዝቐረበ ውጥን ሰላም ምላሽ ድሕሪ ምሃቡ፣ ትራምፕን እስራኤልን ነቲ መጥቃዕቲ ቦምባታት ብቕጽበት ደው ክተብሎ እኳ እንተተነገራ፣ መጥቃዕቲ ኣየር እስራኤል ኣብ ቃዛ ቀጺሉ ክብል ብዓረብ ነቒፉ ነይሩ። ወሃቢ ቃል መንግስቲ እስራኤል ሾሽ ብሰንበት ንጋዜጠኛታት ኣብ ዝሃቦ መግለጺ፣ ኣብዚ እዋን እዚ ብሓቂ ኣብ ውሽጢ ወሽመጥ ቃዛ ዝተወሰኑ መጥቃዕታት ቦምባ ደው ክብሉ እንከለዉ፣ ተኹሲ ግን ደው ከም ዘይበለ እዩ ዝገልጽ። ቀዳማይ ሚኒስተር ቤንጃሚን ኔታንያሁ፣ ምክልኻል ዕላማ ዝገበረ ግብረ መልሲ ክወሃብ፣ ኣብ ዓውደ ውግእ ቃዛ ንህይወቶም ኣብ ሓደጋ ዘእቱ ነገር እንተሃልዩ ድማ ትእዛዝ ከም ዝሃበ ገሊጹ። ካብ ቃዛ ዝወጹ ጸብጻባት ከም ዝሕብርዎ ድማ፣ እስራኤል ክሳብ ሰንበት መጥቃዕቲ ኣየርን ተኹሳት ታንክታት ቀጺላ፣ ኣብ ከተማ ቃዛ ንዝርከቡ ብርክት ዝበሉ መንበሪ ህንጻታት ከም ዘዕነወት ድማ ይሕብሩ። ኣብ ዝሓለፈ ወርሒ ኣብ ዶሃ ቀጠር እስራኤል ብዘካየደቶ ፈተነ ቅትለት፣ ሓደ ካብቶም መራሕቲ ሓማስ ዋና ዕላማ ገይሩ ዝነበረ ከሊል ኣልሃያ ዝምራሕ ልኡኽ ሓማስ ድማ፣ ትማሊ ሰንበት ምሸት ናብ ካይሮ ክኣቱ ትጽቢት ይግበር ነይሩ። ፍሉይ ልኡኽ ኣሜሪካ ስቲቭ ዊትኮፍ፣ ሰብኣይ ጓሉ ንትራምፕ ጃሬድ ኩሽነርን ሚኒስተር ጉዳያት ወጻኢ ቀጠርን እውን ክሳተፉ እዮም። እቲ ዝርርብ ድሕሪ ምጅማሩ ውጽኢታዊ ክኸውን ድማ ትጽቢት ይግበር። ኣብ መወዳእታ ድማ እቲ ግጭት ደው ንምባል ዝውሰድ መንገዲ ምህላዉ ክውሰን ይኽእል እዩ። ሰራዊት እስራኤል ብ7 ጥቅምቲ 2023 ብሓማስ ኣብ ልዕሊ ደቡባዊ እስራኤል ዝተፈጸመ መጥቃዕቲ ምላሽ ንምሃብ ኣብ ቃዛ ሰፊሕ ወታደራዊ ስጉምቲ ጀሚሩ። ካብ ሽዑ ጀሚሩ ብወታደራዊ ስርሒታት እስራኤል ኣብ ቃዛ 67,139 ሰባት ከም ዝተቐተሉ ሚኒስተር ጥዕና ቃዛ ይሕብር። ኣህጉራውያን ጋዜጠኛታት ካብ ምጅማር እቲ ኲናት ጀሚሩ ብነጻ ናብ ወሽመጥ ቃዛ ከይኣትዉ ብእስራኤል ዝተኸልከሉ ብምዃኖም፣ ካብ ክልቲኡ ወገን ዝቐረበ ክሲ ንምርግጋጽ ኣጸጋሚ ኮይኑ ኣሎ። ንሕጂ እኳ ዋላ እኳ ዓሚቑን ዘይምትእምማን ፖለቲካዊ ኣፈላላይ እንተሃለወ፣ እዚ ዙርያ እዚ ናብ መወዳእታ ናይ ምቁራጽ ተኹሲ መንገዲ ክኸፍት ይኽእል እዩ ዝብል ተስፋ ብምግባር፣ ተደራደርቲ ኣብ ግብጺ ክእከብሉ ኣብ ዝዳለውሉ ዘለዉ እዋን፣ እቲ ዞባ ተስፋ ሰላም ሒዙሉ ኣብ ዘለወሉ እዋን፣ ዕጡቓት ሑቲ ኣብ ልዕሊ እስራኤል ኣብቲ ዝሓለፈ ክልተ መዓልቲ ሃገራት ኣውሮፓ ሓገዛት ሒዘን ዝመጻ መራኽብ እስራኤል ምዕጋታ ስዒቡ፣ ሎሚ እውን ዕጡቓት ሑቲ ናብ እስራኤል ትጓዓዝ ነይራ ዝበልዋ መርከብ ሒዞም ከም ዘለዉ ዝተፈላለዩ ምንጭታት ይገልጹ ኣለዉ። ኤርትራ ኣብ ግዝኣት ቀይሕ ባሕሪ ኤርትራ ዓሳታት ክገፉ ንተታሕዙ 50 የመናውያን ከም ዝፈትሐት ተገሊጹ። ኣስታት 50 የመናውያን ገፈፍቲ ዓሳ ኣብ ግዝኣት ማያት ቀይሕ ባሕሪ ኤርትራ ዓሳታት ክገፉ ድሕሪ ምእታው ንመዓልታት ብሓለዋ ሓይሊ ባሕሪ ኤርትራ ተታሒዞም ድሕሪ ምጽናሕ ሎሚ 6 ጥቅምቲ ከም ዝተፈትሑ ገሊጾም። ብመሰረት ጸብጻብ እቶም ገፈፍቲ ዓሳ ጃልባኦምን ምሉእ ናውቶምን ከም ዝተታሕዘ እኳ እንተገለጹ ብወገን ኤርትራ ግን ዝተዋህቦ ጭቡጥ መግለጺ ከም ዘየለ እዩ ዝግለጽ ዘሎ። እቶም ገፈፍቲ ዓሳ ኣውራጃ ሆዴዳ ኣብ ዝርከብ ከባቢ ኣብ ዝሃረብ ዝርከብ ማእከል ዓሳታት ምጽንሖም እዮም ዝገልጹ። ሓይሊ ባሕሪ ኤርትራ ኣብ ዝገብሮ ዘሎ ጥቡቕ ሓለዋ ካብ ብዙሓት ሃገራት ዓለም ኣድናቖት ዝረክብ ዘሎ ኮይኑ ብዘይ ፍቓድ መንግስቲ ኤርትራ ድማ ናብ ማያት ኤርትራ ትኣቱ ዋላ ዑፍ የላን። ኣብ ቀይሕ ባሕሪ ኤርትራ ብትገብሮ ዘላ ጸጥታ ኣሜሪካ ትኹን ካልኦት ሃገራት እቲ ምስ ኤርትራ ጽምዶ ትገብረሉ ዘላ ምኽንያት እቲ ኣብ ቀይሕ ባሕሪ ኤርትራ ትገብሮ ዘላ ናይ ጸጥታን ምርግጋእን ከም ዝኾነ እዩ ዝግለጽ ዘሎ። ኤርትራ ብትገብሮ ዘላ ናይ ቀይሕ ባሕሪ ሓለዋ ኣብዚ 9 ወርሒ ብዙሕ ስራሕቲ ዝሰርሐት ኮይና እዚ ድማ ካብ ዝተፈላለያ ሃገራት ምስጋና ትረክብ ዘላ ሃገር እያ።